Eriwan Touch. Eriwan. ኣጎር ሺያ ባተር ናይ ነብሲ፣ ኢድ፣ እግሪ ስክራብ። ካብ ሺያ ባተር፣ ኮኮናት ባተር፣ ኣቮካዶ፣ ዕረ፣ መዓርን ቫይታሚን ሲን ውሁድ ዝተሰርሐ ናይ ተፈጥሮ ኦርጋኒክ ስክራብ እዩ። ኣብ ሰሙን ካብ ክልተ ክሳብ ሰለስተ ግዜ ክንጥቀመሉ ንኽእል። ጥቕምታት ኣጎር ሺያ ባተር ስክራብ ንዝደረቐ ቆርበት፣ ንዝጸለመ ቦታታት ኣካላትና፣ ዕንፍሩር ተለና፣ ንተጎሮን ዝሓርፈፈ ኣካልና የጽሪ። ኣገባብ ኣጠቓቕምኡ ንቆርበትና ኣፍኩስ ኣቢልና ንደርዞ። ነቲ ዘየድሊ ክፋል ካብ ቆርበትና ኣልዩ መናፊት ቆርበትና ይኸፍቶ። ወላህላህ ዝብል ኣካላት ድማ ይህልወና። ኣጎር ሺያ ባተር ስክራብ። ኣንታ ገፈል፣ ሎሚ ሎምሲ ንስኻ ድኻ ዋና ገዛ ዋላስ ኣነ ምርዳእ ኣቢኒ። ሚስተር ሃይለ ይኸይድ ኣለኹ። ተዘይተናጊርክን ተሓማ ኢኽን ሓቀይ። ንዓኻ ደኣ እንታይ ክናገረካ? ዕብራን ባዕሉ እናተናገረካ። መልሓስክ እንዳ ዕረ እንድያ። ወላ ንሳ ተትመውትስ መዕረፍና እኮ። ኤህ፣ ሞት እምበኣር ተመኒኻለይ። ንመልሓስክን እኮ እያ። ደሓር ከኣ ሰብስ በብቑሩብ ክመውት ነይርዎ። ሓደ ዓመት መልሓሱ፣ ቅንይ ኢሉ እግሩ፣ ቅንይ ኢሉ እዝኑ ዶ? እዎ፣ ኬፍ ነይርዎ ምሽ? ግን እኮ ከምኡ እዩ። ኣሪግካ እዝንኻ ምስማዕ እንተ ኣብዩካ፣ እዝንኻ ሞይቱ ኣሎ ማለት እዩ። ኣሪግካ ዓይንኻ ምርኣይ እንተ ኣብዩካ ኸኣ፣ ዓይንኻ ሞይቱ ኣሎ ማለት እዩ። ግን ንስኻ ኣበይ እሞ ይርድኣካ? ድፉን። ብጸርፊ ዲኽን ተመሪቕክን ሓቀይ? ደሓር ከኣ ከም ዝበልካዮ፣ በብቑሩብ ሞት ተመጺኡካሲ። ንስኻ ወደይ እንታይ ክትከውን ኢኻ? ከም ሰበይ። ኣይ፣ ሰበይ! ኣይትሓፍር፣ ኣይትሓንኽሲ፣ በብቑሩብ ከም ሰብካ ክትመውት? እዋ። ኣንታ ምዕንዲ ወደይ፣ ካብ ቁሩብ ለቁሩብ ይውሰድ እዩ። ንስኻ እኮ ካብ መሰረቱ ቁሩብ ኢኻ። መሽ፣ ተዘረባ፣ ንዘረባኽን ከኣ እዝኒ ይቦን እየ። ፈልጥ! ንዘረባኻ እዝኒ ዘይሃብካሉ ዶ ንዘረባይ እዝኒ ክትህቦ? እውይ፣ ኣነስ ሃጺለ ዶ ክጠፍአልክን? ኣይትውዕሎን። እንተ ምዕንዲ ወደይ፣ ዘይከውን እንደ ትዛረብ። ንስኺ እንታይ ጌርክን? እሱ እኳ እዩ ደንጊና ዘሎ። መን እዩ ንስኸ? ኣይትፈልጦን ኢኽን። ኣነ ዘይፈልጦስ ንስኻ ትፈልጦ? እወ፣ ኣሎ ሓደ ገባርን ሓዳግን። ገባርን ሓዳግን ደኣ እሞ ዘይሓደ ኣምላኽ እዩ? እሞ ንስኽን ኣምላኽ ትፈልጣ ዲኽን? ውይ! ኤህ! ኣይትርጎድ፣ ብቐጢንካ ብለ፣ ምስ በሃየ ጥዕምካ። ዋይ! ኣንታ እዚ ጉኑፍ ጸሪፉኒ እምበር ከይዱ። ኣንትሉ፣ በገዳሲ ጉዳይ ደልየኪ እንዳበልኩኹስ ክንድዚ ግዜ። እንታይ ኢኻ ኾንካ? ደሓን ዲኻ? እንታይ ክድሕን ደኣ? ለምቅነ ኣብዚ ነብሰይሲ ፍሉይ ምልክታት እርኢ ኣለኹ። እዩ ሓሚምካ ዲኻ? ኣነ ደኣ ከምኡ ጠርጢረ ኣለኹ። ከማስ ጠርጢረ ኣለኹ። ዋይ፣ ከመይ እሞ ዝገብረካ? ዝገብረኒ ዘሎ ደኣ ከምዚ እዩ ክብሎስ ኣይክእልን እየ፣ ግን በብዓይነቱ ምልክታት እዩ። ዋይ፣ ኣታ እሞ ንገረና እንዶ ሻቒልካና እኮ። ኣንትሉ፣ ምሽቓል ደኣ ኣይትሻቐል እባ። የግዳሲ፣ እዚ ልበይ እዩ ዝብለኪ። ልክዕ ከምዚ ብርቱዕ ጓይላ፣ ሂም፣ ሂም፣ ሂም እዩ ዝብል። ሓንሳብ ከኣ መግቢ ምልካፍ ኣብየኒ። ሓንሳብ ከ፣ ዋእ! ልዕሊ ዓቕመይ ይበልዕ ኣንቲ። ሃተፍተፍ እሞ ግደፍዮ። ጸላኢና። ኩሎም እቶም ዝሞቱን ተደኒሶም ዘለዉ ብዓድናንሲ ኩሎም የዘክረኒ እንቲ። እሞ ሕክምናኸ? ኣይ፣ ሕክምናሲ ኣይኮርኩን። ግና ሕማመይሲ ጠርጢረዮ ኣለኹ ባዕለይ። እንታይ ኢኻ ጠርጢርካዮ? ኣነ ደሓን ጠርጢረዮ ኣለኹ፣ ፈሊጠዮ ኣለኹ። ከምዚ ሕማም ናይ ቆልዑ ከምኡ እዩ ሒዝኒ ዘሎ። እንታይ እዩ ሕማም ናይ ቆልዓ ገለ እንታይ እዩ? ሕማም ቆልዑ ደኣ ፍቕሪ። ትባዓት። ግዲ ብልክን። ፍቕሪ? ግዲ ብልክን። ፈሊጠዮ እንዴ። ፈሊጠዮ እኮ እየ። ጽቡቕ ደሓን። ፍቕሪ መዓስ ዝጽላእ ኮይኑ ማምሽ? ኣንቲ ሉል፣ ዋ፣ መስሓቕ ዓድን ጎደቦን ክንከውን ኣንቲ። ንመን ኢኻ ኣፍቂርካ? እሱ እንዲ ግርም ዝብለኪ። እንታይ እዩ ዝገርመኒ? ንጓለይ ኣመን ኣፍቂረ ከም ዘለኹሲ ሕርብት እኳ ኢልኒ። ኢሂታ ትብልኒ ሽመ የብለይን። ኢሂታ ከማን በዚሕካ። ኳዕ እኳ ጽብቕቲ ትኾኒ ንስኽሲ። ይኣኽለኒ። ደሓር እኳ ጽባቐ ቀስ ብቐስ እዩ። ኣቲ እስኺ ክትጽብቒ ተስፋ ዝበሃል የብልክን። ኣየፍቅረካን እየ ስለ ዝበልኩኻ ድዩ ክንዲ ትጸርጸር? እሞ ኣነ ኣብ ፍቕሪ ወዲ ፍቕሪ ዘየለኹ ክትፈልጢ ኣነ መደበይ ከመይ ገይረ ኣብ ዝሓጸረ እዋን ይህፍትም እዩ። ምሽ ዶ? እዛ ሰሓቕ ደኣ ናይ ኣቃጫጭ ድያ ወላ ናይ ምሕሳድ? እቲ ተስፋኻ እምበር ገሪሙኒ። ንስኻ ክትፍትም ኣይትኽእልን ኢኻ። ምህፍታም ሕጊ ኣለዎ ድዩ? ንስኻ ክትፍትም ኣይኮነን ኣብ ዳ ሃፍታማት ገዛ ከማን ክትሰርሕ ኣይትኽእልን ኢኻ። ምዃን እኳ እሞ ምህፍታም እኮ ሓጢኣት እዩ። ሃፍታም ካብ መንግስተ ሰማያት ክኣቱስ ገመል ብዓይኒ መርፍእ ክሓልፍ ይቐልል እኮ እዩ ተባሂሉ። ግደፎ እሞ ናይ ገመልን መርፍእን ኣብ ኩሉ ኣይክትበጽሕን ኢኻ። ብዓቢኡ ሃብቲ ከማን ኣይክትረኽቦን ኢኻ። ኣቲ ከመይ ድበሉኺ ሓሳድ ኢኺ ትስኺ? ተታሒዝና ኣብዛ ድኽነት ክንበሊ ድዩ መደብኪ? ኣነ ሃፍታም እየ። ካብ ስኺ ተሓጺበ ክሳብ ዝነቅጽ ዘይኮንኩን ዝጽበ። ጥዕናኸ? ጥዕናኸስ መን ኣረጋጊጽዎ ድዩ? ኩሉ ደው ዝበለ ኣይትከልን፣ ኩሉ ዝተበልዐ ኣይእኽልን እኮ ተባሂሉ እዩ። ከምዚኣ ትብል ምስላ እሞ ዘየላ። ክገርመኪ ገጽኪ ምስ ረኣኹ እንድዩ እዚ ምስላ ዝመጽለይ። ኣንቲ ራኪ ጓለይ፣ ኣነ ጸሊኤኪ ኣይኮንኩን። ብኸምኡ ኸኣ ክትርድእዮ የብልክን። ግን ስድራኺ ከይሻቐሉ። ኣደይ ማና ማዕረ ኣይሻቐሉን እዮም። ቅድሚ ሕጂ ከባቢ 2 ዓመት ገይረ ነይረ እየ ምስ ሓትነይ። ኣንቲ እዛ ሓትነኽስ ክንደይ ይጥዕም እዩ ጠባያ። ጥዕምዎ ጠባያ። ጽቡቕ ጌርኪ እንዲኺ ትፈልጥያ ሓቀይ። ዋላ ብዘይ ብኡኸ 2 ዓመት ሙሉእ ክተቐምጠኪ ምኽኣላኸ ምስ ሕያወይቲ ዶ ኣይቁጸርን ኢልክዮ? 2 ዓመት እሞ የናይ ኮይኑ እዩ? ዶ እሞ ምሳይከ ንኽንደይ ዓመት ክትቅመጢ ኢኺ ሓሲብክዮ ዘለኺ? ዋእ፣ ደሓን ኣምላኽ ሒዝዎ ኣሎ። ኣምላኽ ዝሓዞ መኣስ ሓቲተኪ? ንስኺ ዝሓዝክዮኸ? ኣትና ኣደይ ማና ክንደይ እሞ ክብለክን እየ። እሞ ደሓን፣ እቲ ገንፈሎም ይኺድ ንዓዱ። ኢሂ፣ ገንፈሎም ደኣ እንታይ ገይሩ? ጨና ክኾነኪ ኢሉ እንድዩ እቲ ሓወይ ልኢኹለይ ነይሩ። ንስኺ ካብ ሃለኽስ ደሓን፣ ንሱ ይኺድ ንዓዱ። ኣደይ ማና ክልቴና ጨና ደይንኾነክን? ደሓን፣ ደሓን፣ ናይ ሓዲኹም ጨና ይኣኽለኒ እዩ። ንስኺ ምሳይ ትኾኒ። ንሱ ኸኣ ይኺድ ንዓዱ ነቡኡ ይሓግዞ። ዋእ፣ እሞ ብደይ ገንፈሎም ደኣ ኬፍ ደይብሉ? ምኺዲ ምስኡ። እሞ ንዓኽን ከ መን ጨና ክኾነክን? ተይ ኣነ ኣረጊት ሰበይቲ እንታይ ጨና ድልየኒ እዩ? ሳኺተይ ማን። ዋእ። ማንዱ! ማንዱ ሓወይ! ኢታ ገንፈሎም። ማንዱ ሓወይ፣ ኣታ ሽኮር። ተንበላኻ ደኣ ደይትበኒ? ባልዳ ጌርካ ምጻእ ድያ ኢላትካ? መን ኢኹም ትብለኒ ንዓይ ንጎንፈሎ? እታ ቆጺራትካ ዘላ። ኣንታ እንታይ ይምልከተካ? ስኻ ዝምልከተካ ወይ ክበካ ወይ ኣይህበካን እዩ ዝበሃል። ኣነ ኸኣ ናብ መን ምዃንካ ከይነገርካኒ ኣይህበካን እየ እብለካ ኣለኹ። እታ ከመይ ዝመሰልዎ ቀሸም ሓጋይ እዚ? ከመይ ድዩ ቀሸም ሓጋይ? ከምዚ ከማኻ። ባድላ ለሚንናካ ከምዚ ዝኾንካሲ ማኪና ተትህልወካ ደኣ እንታይ ምገበርካ ማለት እዩ? ኣይደለኹን እምበር ማኪና ምግዛእ ዶ ንዓይ ጠፊእኒ? ዋእ! ኣብዚ ኣለካ ጥዑም ዘረባ። ክልተ ግዜ ከዛርበካ እየ። እንታይ እብሉ መሲልካ? ኣንጭዋሲ ክንዲ ድሙ ክትከውን ደልያስ ተነፊሓ ተነፊሓስ ባም ኢላ ኢሎም። መን እዮም ከምኡ ዝብሉ? በዓል ኣቦይ ግዲ። እሞ ዘይበሃል ኢሎም። እዚ ዓጀውጀው እዩ። ኣታ ደሓን ዘረባ ከተጠፋፍእ ኣይትፈትን። ትበኒ ዲኻ ኣይትበኒ? እንታይ ዘባእስ ኣለና? ከፊልካ ትወስዶ። ማስ ድፍዕ። ኤህ፣ መርፍእ ዕጥቀትካ። ኣታ ከመይ ዝኣመሰሉኻ? ንዓይ ስኸ ተኽፍለኒ? ኣበይ ከይዱ እቲ ሕውነት? ኣበይ ከይዱ እቲ ፍቕሪ? በዓል ስኻ ዲኮንኩም ናይ ወርሒ ገዛ ክራይ ክትብሉ ወርሒ ወርሒ እንዳመፀኹም ልብና ሳብ ጠፈና ትርብሹና ዘለኹም። በል ስማዕ፣ ንዓኻ ደልዩ ዝመፀ ጋሻ ንሓንቲ ለይቲ ሓዲሩ ዝኸደ ክፈል ኢልናዮ ንፈልጥ? ልክዕ ከማኻ ንሎማዓንቲ ሃበኒ እብለካ ኣለኹ። ያ ዘረባ ከይውዳእኒ ስኻ ያ። ሃባ ጥራይ። ዘይሎሚ ለሚንናዮስ። እንካ። ሕራይ፣ ሕራይ፣ ሕራይ። ሃ? ኣይ፣ ኣንታ እንታይ ደኣ ኢልካ እዚ ደኣ? ዋይ። ካልእ ካብዚ ግፍሕ ዝበለ የብልካ? ንምንታይ ክኾነኒ እየ እሞ ክሕዞ? ምናልባት ከምዚ ከማይ ተለመኑኻስ ትህቦ። ኣደይ ማና። ኣደይ ማና፣ ኣነ ሉል እየ። ሉል ደኣ ደሓን ዲኺ ንግሆ ዘኳሕኩሕ? ደሓን እየ፣ ክሓተኪ እንድየ ደልየ። የየ! ኣንቲ ሕጂ ኸ ንኣረጋውያን ሓቲትኪ ምጺ ድዮም ኢሎምኺ? ኣቲ ኣደይ ማና፣ ሰላም፣ እታ ናይ ብቐዳማይ ሕቶ እንድያ። እሞ እንታይ ደኣ ኣለኪ ንግሆ ምድሪ ዘኳሕኩሕ? ሕጂ ንምዉታት ሓቲትኩም ምጹ ኢና ተባሂልና። እዋ፣ እሞ ኣነ ማና ኣነሲ ምውቲ ድየ? ግናይ ወይ ግናይ፣ ምዉታት እንተደሊኺ፣ ከይዲ፣ ከይዲ መቓብር፣ መቓብር ዝሪ። ኣቲ ኣደይ ማና፣ ክልተ ዓይነት ምዉታት እኮ እዮም ዘለዉ። ፈልጥ። ዘርከብናሎም ዘይርከብናሎም። ኣይኮነን። እንታይ ደኣ? ተናስሖም ዝሞቱ ከይተናስሑ ዝሞቱ ድዮም? እዋ፣ ኣቲ ኣደይ ማና ከምኡ ኣይኮነን። እሞ እንታይ ደኣ ኣሎ? ብህይወቶም ከለዉ ዝሞቱን ናይ ብሓቂ ዝሞቱን ይበሃሉ። እሞ ኣነ ሕጂሲ ካብቶም ብህይወቶም ከለዉ ዝሞቱ ድዩ ምድበይ? እወ። ኣንቲ ነቓጽ፣ ነቓጽ ወይ ነቓጽ፣ ብህይወቱ ከሎ ዝመተ ርኢናን ሰሚዕናን እኮ ኣይንፈልጥ። ኣሎ። ብህይወቱ ከሎ ዝሞተ ማለት እኮ ስሱዕ፣ ፍቕሪ ዘይፈልጥ፣ ንነብሱ ዘፍቅር፣ ንብጻዩ ዘይሓሊ ገለ ከምኡ ማለት እዩ። ኣንቲ ቆልዓ፣ እሞ ሕጂ ኣነ ማና ኣነስ ከምዞም ትብልዮም ዘለኺ ድየ? ጥራይ ትምልሳለይ ዲኽን ዋላ ክገድፎ? ወይ ጉድ! ጠሪጣ እንተተሓንከለይ ዝተባህለ እኮ ከምዚ ትብልዮ ዘለኺ። እንድዒ፣ እሶ እንዲያ ከምኡ ትብል ዘለኻ፣ ኣነ ደኣ እሞ እንታይ ይፈልጥ? ሉል፣ ከይረግመኪ። ኣይትዳፈርኒ ከይረግመኪ፣ መርገመይ ሓያል እዩ። እዚ ዕድመ እዚ እኮ ክትምርቓሉ እምበር ክትረግማሉ ዝኸውን ዕድመ ኣይኮነን። ዋይ፣ ዋይ፣ ዋይ! ኣንታ ኣብ ገዛእ ገዛኻ ዶ ትዋረድ ኢኻ? በሊ ደሓን፣ እዚ ልሑጽ ሓውኹም እሞ ይምጻእ። ካብዛ ገዛይ ሓግሒገ ባይፎር እንተዘይኢለኩም ማና ኣይኮንኩን። ሓወይ ክሳብ ዝመጽእ ካብ ዓለም ክትወጽእ ኸኣ እኮ ትኽእል እያ። ኣሞ። እሂ ገንፈሎም ወደይ። ሓቅኺ እስኺ ምብላዕ ተራኢኪ። እዋ። ኣነ ግን ሙሉእ ለይቲ ሃተፍተፍተፍተፍ ክብል እየ ዝሓድር ዘለኹ። ለንቀነ ክርዳእካ ስለ ዝጀመረ ኢኻ እምበሪ፣ ካብ ሃተፍተፍ ደኣ መዓስ ከቋርጽካ ትፈልጥ? ዋይ ዛሞይሲ። መቸም ዳእላ ኣይምነወክን እዩ። ስማዕ እስኪ። ሆይ። ዘረባ ካብ ኣምጻኻዮ ግን፣ ምስዛ ራኪ ትገብሮ ዘለኻ ለንቀነ ምቅርራብ ዋላ ኣይበርሃለይን ዘሎ። እንታይ ክርኢኺ? ብብዝሒ ፍሽኽ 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 ተብዝሕ ኣለኻ። ዋይ! ፍሽኽ ፍሽኽ ደኣ ግርም እንድዩ። ጽውግውግ እዩ እቲ ግናይ። ድሕሪ ፍሽኽ ፍሽኽ ከኣ ነገር ይመጽእ። ኣይርኣን? ንሱ ከይመጽእ እንዲና ንከላኸል ዘለና። ይመጽእ እምበር፣ ነብሰይ ይነግረኒ ኣሎ ዝብለካ ዘለኹ። እንድዒ ብወገን ራኪ እምበር፣ ብወገነይ ዝመጽእ ሽግርሲ ኣይክህሉን እዩ። ስማዕ በል፣ ኣብዛ ገዛ እዚኣ ገለ ነገር ምስ ዝመጽእ ከይወዓልኩም ከይሓደርኩም ገገዛኹም ፋሕ ከብለኩም እዩ። እብለኪ እንድየ ዘለኹ፣ ዓባይ ዶ ኣይኮንክን? እንድዒ ብወገና እምበርሲ ብወገነይሲ ይተኣማመን እየ እብለኪ ኣለኹ። እንተ እንታይ ኢኻ ብወገና ብወገነይ ተብዝሕ ዘለኻ? ብወገነይ ስለ ዝተኣማመን እየ። እሞ ኣብ ዓራት ተጋዲማ ንደቅስ ተኢላትካኸ? ዋእ፣ ብወገና ተኾይኑ ዶ? እንታይ ኢኻ ብወገና ብወገነይ ብወገና ብወገንካ እንዳበልካ ጦቕ ተብለኒ ዘለኻ? ዋይ ዛሞይሲ፣ ቅድም ህእ ኢልኪ እሞ ስምዕኒ። ንሳ ናብ ዓራት ንደቅስ ድሕን ኢላ ኣስሒታትኒ ክስሕት እየ። ኣነ ብወገነይ ግንሲ ንኸስሕታ ኢለስ ኣይመጣጠርን እየ እብለኪ ኣለኹ። ኣታ ንዓውል ንጋገ እንተ ኢላሃካኸ ስቕ ዲኻ ክትብል? እንታይ ኣምሲለ እየ ስቕ ዝብል? ኣነ ዶ? ዋይ ዛሞይሲ። ሄሎ? ራኪ፣ እወ። እወ፣ ናይ ራኪ እያ። ገዲፋታ ከተማ ወፂኣ በልዮ። እዋይ፣ መን ኢኻ እሞ? መርሃዊ ሓወይ፣ ፍቕሪ ደኣ እሞ ክልቴኻ ክትደልየኒ እዩ ዘለካ። ኖ፣ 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 ኖ። ናይ ሓልዮት እኮ እየ ዝዛረብ ዘለኹ። ራኪ ደኣ እሞ ገዲፋታ እንድያ ወፂኣ። እንድዒ፣ ናበይ ከም ዝኸደትሲ ኣይፈለጥኩን። እስከ ጽናሕ። ኣንቲ ናበይ ከይዳ እያ ክትብሊ? ኣታ ከተማ ከይዳ በልዮ። መርሃዊ ሓወይ፣ ከተማ ገዲፋታ ከይዳ ኣላ በልዮ ትብለኒ ኣላ። እዋይ፣ መዓስ እያ ክትምለስ? ውይ፣ እንድዒ ዘይፈለጥኩ። እስከ ጽናሕ። መዓስ ክትምለስ ኩሉ? ኣይነገረትንን በልዮ። ዋታ ምንታይ ኢኺ ምሽ? መርሃዊ፣ ኣይነገረትንን በልዮ ትብለኒ ኣላ። እወ። ዋይ፣ ኣቲ ሕምቲ ዲኺ? ሕምቲ ኢኺ ምሽ? ዋይ፣ እንታይ ኾንኪ? ኣቲ ከተማ ከይዳ በልዮ ዶ ኣይኮንኩን ኢለኪ? እሞ እንከለኺ? ኪዲ፣ ግናይ ሓሳዊት ክፍእቲ። እንታይ እሞ ክገብር? ሓቂ እንድያ ኣመለይ ኮይና። ኣቲ። ኣታ ኪደለይ ኣይተምሰኒ፣ ኪደለይ ኣይተምሰኒ። ንዓይ ከምኡ ኢልኪ ትመልስለይ ይብለኪ ኣለኹ። ሳኻ ነይሩ መስሓዊ ኣይጽረፎ። ጸሪፈ እየ። ሕልኩስ ኢለኪ፣ ሕልኩስ ምዃኑ ኩሉ ሰብ እዩ ዝፈልጥ። ይኹን፣ ይኹን። ካብ ሬሳ ግን ሕልኩስ ምዃኑ ይበልጽ። መን እዩ እቲ ሬሳ? ነይሩ መስሓዊ ኣይኮንኩን ጸሪፈዮ። ኣቲ ግደፍዮ እንዶ ስራ ዕባራ እንድዩ። እቲ ሬሳስ መን ይብለኪ ኣለኹ? መቸም ንዓኻ ኣይኮንኩን ጸሪፈካ። ሉል፣ ተሕርቕኒ ኣለኺ ክሃርመኪ። ተሃርመንዎ፣ ንዓይ ደኣ ተሃርመንዎ። ካብ ካንሸሎ ምሉእ ንዓይ እንዲኻ ትሕመቕ። ኣቲ ሉል፣ ኣብ ፈተና ኣይተእትውኒ እብለኪ ኣለኹ። ውሽጠይ ክሃርመኪ ይደፋፈን ኣሎ። ኣታ ኪድ ኣይትሓሱ ሓሳዊ። እንታይ ኢለ ሓስየ እብለኪ ኣለኹ? ትሕሱ ኣለኻ እምበር። ዋ፣ ንስኺ ውሽጢ ኣለኺ ዲኺ? ዋ፣ መዓሉ ንዓኻ ውሽጢ ኣለካ ዲ? ሕቖኻን ከብድኻን ተላጊቡ እናረኣኹስ። ኣቲ። እንታይ ግበረኒ ኢኻ ትብላ ዘለኻ? እንታይ ግበረኒ ትብላ? እንታይ ገደሰካ? እንታይ ገደሰካ? ንዓይ ንጎንፈሎ ተሰኪመ ልዕሊ ዚንጎ ከሳፍረካ። ወላ ሓንቲ ይምልከተካን እዩ ሰቆል። ሉልካ ካብ ንዓኻ ንዓይ ትቐርብ። ኣየ እስኪ ቅርብ በላ። ቅርብ እስኪ በላ። ሓሳብ ልብኻ የስምረልካ። ንመን ኢኻ እታ? ስቕ ኢለ ኣብ ኣፈይ ዝጸንሐኒ እየ ዝራገም ዘለኹ። እሞ ንዓይ እንዳጠመትካ ዲኻ ትራገም? ብገልዳምካ የንብርካ። ኤህ! ዋይ! ተረስሓቕ። ዋይ! ሓይሉ ስለ ዘይብሉ እቲ መርገምካስ ኣይበጽሕን ኢለ። እቲ ትኸዲኻ ዋላ ተኣትዩ። ናይ በል እስኪ። ዋይ! ንዘለኣለም ኣብዛ ገዛ ከይትምለሲ። ምዕዱ! ኣንታ ምዕዱ ወደይ ንዓሞ! ንዓ ዝወደይ! ንዓ ዝወደይ! ንዓሞ በዚኣ ኮፍ በል። ከመይ ሓዲርኩም? ደሓን ዶ ሓዲርካ? ኣንታ ምዕንዱ ወደይ! እቲ ቶማስ ወደይ ስእልኺ ብኢንተርነት ስደድለይ ኢሉኒ እሞ ሒሽካኒ ክትከይድ ኢኻ። ኣነ ደይስእለኪ፣ ቁጽሪ ቴሌፎን ትብኒ ምሽ? ሽዑ ይሰደሉ። ኣይፋሉ! ኣብቲ ኢንተርነትሲ ገጽ ንገጽ ኢኻ ትረአ ኢሎሞ፣ ግድን ሒሽካኒ ክትከይድ ኢኻ። ክንዳኽን ኣነ ዘይረኣዮ። ምተረኣኻዮ፣ ዘይክንዳይ ኮንካ ዘለኻ። ኣነ ክንዳኽን እመስል? ኣይ ምዕንዱ ወደይ፣ እንቋዕ እታ ገጽካ ተመሊስካ ኣይትሪኣ። ግዳ ካብ ኣምጻእካዮሲ ብቐዳማይ ዘጋጠመኒ ከዕልለካ። እንታይ ኣጋጢምክን? ኣንታ ወደይ፣ ብቐዳማይሲ መንቀሳቐሲ እንተኾነኒ ኢለ በዚ ድሕሪ ገዛና ዘወር ይብለልካ። እዋ። ደሓር ሓንቲ ጓል ምጽእ ኢላስ በዛ መዓንጣይ ሕዝ ተብለኒ። ኣነ ኸኣ ስንብድ ኢለ፣ ደሓን ዲኺ እዛ ጓለይ ይብላ። ትሰምዓኒ ዘለኻ? እሰምዓክን ኣለኹ። ግድን ድየ ህውህው ክብለክን? ኣየዋጽኣካን እዩ። ክትደክም ኢኻ። ህኳ ክበዝሓካ። ግዳ ክቕጽለልካ። ጥዕና ኣለወን ድየን እዘን ሰበይቲ? ኣንታ ወድኣኒ እንዶ። ግዳ ደሓን ዲኺ እዛ ጓለይ ይብላ። ኣይትሓዛለይ። ምዕንዲ መሲልክና ንእኽን ኣይትብለንን? እሞ ዓይኒ ይነበራን። ዘይበልክዋ ዶ ኮይነ? ኣንቲ ጓለይ፣ ነዛ በትረይ ዲኺ ዋላስ ንዓይ ማና ኢኺ እንድየ ኢለያ። እስኺ እንታይ ጌርክን? እቲ ቦግ ዘብል እንዲ ደንጒና ዘሎ? ኡይ! ኣታ ገንፊ ዓይነይ፣ ፍቕሪ እኮ ንኹሉ ይስዕሮ እዩ። ኣይምሰልኪ፣ ኖሞይ ግን ስዕራ ከይመስለኪ። እሞ እናተፋቐርና ንፈላለ? ሓቂ ዘረባ እኮ እቲ ፍቕሪ እኳ ናባኺ እንዲ ዛይዱ ዘሎ፣ ኣነ እኳ ደሓን እየ ዘለኹ። እሞ ዋላ ፍቕሪ ይትረፍስ ኣየጸግመንን እዩ ማለትካ ድዩ? ዋ፣ ይህናይ ደኣ። ካብ ኣሞይ ትቕየምሲ እቲ ፍቕሪ ደይተርፍ። ኣነ ግን ክቋጻጸሮ ዘይክእል ፍቕሪ እዩ ዘለኒ። ሓቂ ሓይሽ ኣነ ይቋጻጸሮ እየ። ሕጂ ደሞ እዚኣ ኣነ ክመስል ኮይነ? ስምዓኒ እሞ ገንፊ ዓይነይ። ኣቲ እዛ ምትንኻፍ እንዲና ንጸላእ ዘለና። ፍሽኽታን ምትንኻፍንሲ እንታይ ኣምጽኦ ብዝዕላ? ሕራይ ሓንቲ ሓሳብ ሓሲበ። እንታይ ሓሲብኪ? ነደይ ማና ኣማኽርና ደይ ንመኽራ? እንታይ እንዳበልኪ ከተማኽርያ? ኣነን ገንፈሎም ተደላሊና ኣለና እሞ እንታይ ርእይቶ ኣለኪ ንብላ? ኩዱም ብኣፈ ስላሴ። ኣተይ ዋይ ጉዳ። ንሕና ፍቕሪ ንፈልጦሲ ድላይካ ከም ዘይትዛረብ ገብረካ የሕፍረካ ኢና ንፈልጥ። እንታይ ማለትካ እዩ? ማለተይሲ ካብ ፍቕሪ ናብ ፍቕሪ ይፈላለ እኳ እንተኾነሲ እዚ ናትኪ ግን ፍቕሪ ይመስለንን። ሕማም ከይከውን ተመርመሪ እብለኪ ኣለኹ። ኣየፍቅረክን እዩ ማለትካ ድዩ? ክሳብ ሕጂ እኳ ደሓን እየ ዘለኹ። እንድዒ ብሕጂ ተበርቲዕኒ ኸኣ ንሪኦ። እሞ ካብዚ ሓሊፈ ደኣ እንታይ ደይኮንኩ ኢኻ ደሊኻ? ኤርምያስ እንታይ ይብል መሲልኪ? ፍቕሪ ዝሓዞ ሰብሲ ሓምሊ እዩ ዝመስል ኢልካ። ንስኺ ግን ይትረፍ ሓምሊ ክትመስሊ ወላህላህላህላህ ኢልክሲ ጠስሚ መሲልኪ። ስቕ በል በጃኻ፣ ንስኻ ኣይርድኣካን እዩ። ዋእ፣ ስቕ ደኣ እሞ እቲ ዝኽእላ እንድዩ ዝኽእላ፣ ከምዚ ኸማይ እዩ ዝኽእላ። ኡፍ፣ ካብ ምሳኻ ምዝራብ ስቕ ምባል ሓይሽ፣ በጃኻ ግደፈኒ። ኣይ፣ ዋይ፣ ሓቀኛ ፍቕሪ ተትሕዘኪ ግን ኡፍ ኣይምበልክን። ኮፍ ምስ በልኪ ምሳይ። ዋንታ፣ ዋንታ።